ሓትና ሓት ናይ ብሓቂ ኮነ ናይ ዓይነትና መከላኸሊልና ንጥቀመሉ እዚዩ ኸ እቲ ምስጢር። ኣብ ኣዝዩ ውዑይ ዝኾነ ትሮፒካዊ ቦታ ኢና ንነብር። ንኣካላትና ከነዝሕል ኢልና ከዓ ወይ ንሕምብስ ወይ ነንባሃው። ስነይ መቸም ክፅበቕ መዓት እዩ ምሽ እዋ እቲ ፀገም ዘሎ ግን ስቕኢለ ነየ ንድመልቃ ትፅቡቕ ነገር ግን ኣብ ሙሉእ ህይወትና ኣርባዓ ግዜ ንቕይረን ምዃንና እዩ ኣይትሓዙለይ እንታይ ቅጥዕ ዘይብሉ ኣካይዳ እዩ ንግዳይና ክንሕዝ ክንደሊ ከለና ፀብለል ዝበለ ዕንጨይቲ ኢና ንመስል